ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና። ንክትከታተሉና ድማ ንዕድም። ፈለማ ቀንዲ ነጥብታቱ። ኣብ ኤርትራ ምብጻሕ ከካይድ ዝቐነየ ፍሉይ ልኡኽ ስዊዘርላንድ ዑደቱ ወዲኡ ከም ዝተመለሰ ኣፍሊጡ። ኣብዚ ቀረባ መዓልትታት ናብ ኣስመራ ዝኣተወ ኣምባሳደር ሲልቨን ስቴር ምስ ሚኒስቴር ጉዳያት ወጻኢ ዑስማን ሳልሕን ዝርከቦም ላዕለዎት መራሕቲ ሰበ ስልጣን ኤርትራ ብምርኻብ ከም ተዘራረበ ገሊጹ። ምብጻሕ ናይቲ ላዕለዋይ ዲፕሎማት እቲ ኣብ መንጎ ክልቲኦም ሃገራት ዝጸንሐ ምስ ጉዳይ ምምላስ ኤርትራውያን ስደተኛታት ተተሓሒዙ መፍትሒ ንኸናዲ ተገይሩሉ ዝነበረ እዩ። ኣብ ኤርትራ ዘካየዶ ናይ ሓሙሽተ መዓልቲ ዑደት ሎሚ ዛዚመ ኣለኹ ዝበለ ኮይኑ፣ እቲ ኣምባሳደር ምስ ብዙሓት ኤርትራውያን ከም ተዘራረበ ጠቒሱ፣ ምስ ብዙሓት ኤርትራውያን ኣብ ጎደናታትን ካፌታትን ኣስመራ ብቐጥታ ክዘራረብ ዕድል ረኺበ እየ ዝበለ ኮይኑ፣ ብዘለዎም ልውሃትን ሰላማዊ መንፈስን ኣዝየ ተመሲጠ ክብል ገሊጹ። ንዝገበርኩምለይ ኣቀባብላ የቐንየለይ ዝበለ እቲ ኣምባሳደር፣ ምብጻሕ ናይቲ ፍሉይ ልኡኽ ድማ ሃገሩ ምስ ኤርትራውያን ስደተኛታት ዝተተሓሓዘ ከም ዝኾነ እዩ ገሊጹ። ስዊዘርላንድ እቶም ብዝተፈላለየ መንገዲ ናብታ ሃገር ብምእታው ሕቶ ዑቕባ ኣቕሪቦም ዝተነጸጉ ኤርትራውያን ናብ ሃገሮም ንክምለሱን ኤርትራ ንክትቅበሎምን እዩ ገሊጹ ነይሩ። ኣብ ዝሓለፈ ሰነ 2024 ስዊዘርላንድ ምስ ኤርትራ ኣብዚ ጉዳይ ንምዝርራብ ሓደ ልኡኽ ኣብቲ ዞባ ክትልእኽ ምዃና ኣፍሊጣ ምንባራ ይዝከር። እቲ ኣብ ዝሓለፈ ሰሙን ናብ ኢትዮጵያን ሱዳንን ዝበጽሐ ፍሉይ ልኡኽ ኣብ ኤክስ ኣብ ዘውጽኦ ሓበሬታ፣ ምስቶም ሰበ ስልጣን ኣብ ዘካየዶ ርክብ ብዛዕባ ጉዳይ ኤርትራውያን ስደተኛታት ምዝርራቡ ኣይጠቐሰን። ብዛዕባ ዞባውን ምዕባለታትን ምስ ሚኒስተር ጉዳያት ወጻኢ ኤርትራ ርእይቶ ምልውዋጠይ ክብሪ ይስምዐኒ ዝበለ ኮይኑ፣ ኤርትራ ኣብ ቀርኒ ኣፍሪቃ ዓንዲ ምርግጋእ ኮይና ኣላ ክብል እቲ ዲፕሎማት ገሊጹ። ብወገን ኤርትራ ግን ብዛዕባ ምብጻሕ ናይቲ ልኡኽ ይኹን ምስ ሰብ መዚ እታ ሃገር ዝገብርዎ ርክባት ዝተባህለ ነገር የለን። ብኻሊእ ዜናና ድማ፣ ኣብ ኤርትራ ተታሒዞም ዘለዉ ኣዘርባጃናውያን ባሕረኛታት ንኽፍትሑ ቤተሰቦም ጸዊዖም። መንግስታዊ ትካል ፕረስ ኣዘርባጃን ከም ዝበሎ፣ ኣብ ትሕቲ ኤርትራ ከም ዘለዉ ዝንገረሎም ባሕረኛታት ብዛዕባ ኩነታቶም ርጡብ ሓበሬታ ክወሃቦም ኣብ ርእሰ ከተማ ባኩ ተቓውሞኦም ኣስሚዖም። ኣብ ፈለማ ወርሒ ሕዳር ሰለስተ መራኽብ ኣዘርባጃን ብሰንኪ ዘጋጠመ ሕማቕ ኩነታት ኣየር ናብ ልኡላዊ ማያት ኤርትራ ድሕሪ ምእታወን ብሓለዋ ባሕሪ ኤርትራ ከም ተታሓዛ ይፍለጥ። ኣብተን መራኽብ ዝነበሩ 18 ኣዘርባጃናውያን ዝርከብዎም 24 ባሕረኛታት እውን ክስካብ ሎሚ ምስተን መራኽብ ተታሒዞም ከም ዘለዉ ጸብጻባት ይሕብሩ። ብመሰረት እቲ ሎሚ ዓርቢ ዝወጸ ጸብጻብ ድማ፣ እቶም ባሕረኛታት ኣብ ወደብ ዓሰብ እዮም ተታሒዞም ዘለዉ። ሰብ መዚ ኣዘርባጃን ነቲ ጉዳይ ንምፍታሕ ምስ ወከልቲ ኤርትራ ኣብ ሩስያን ቱርክን ተዘራሪቦም ምንባሮም ይዝከር። ብወገን ኤርትራ ዛጊድ ብዛዕባ እዚ ጉዳይ ወግዓዊ መግለጺ ዝተዋሃበ የለን። ኩባንያ ናይተን መራኽብ ብዛዕባ እዚ ጉዳይ ምስ መንግስቲ ኣዘርባጃን ጥቡቕ ርክባት ዘለዎ ትካል ፕረስ ከም ዝሓበሮ፣ ሰብ መዚ ኤርትራ ነተን መራኽብ ንኽፈትሕወን ጠቒሱ። ብወገን ነቲ መስርሕ ንምቅልጣፍ ነቲ ምርመራ ብዝተኻእለ መጠን ኣብ ዝሓጸረ እዋን ንምውዳእ ምስ ዝምልከቶም ኣካላት መንግስቲ ኤርትራ ርክባት የካይዱ ከም ዘለዉ ኣፍሊጡ። ከም ውጽኢት ናይቲ ክካየድ ዝጸንሐ ዝርርባት፣ እተን መራኽብ ሰፊሕ መዐሸጊ ቦታ ወደብ ከም ዝጸንሓ ተገይሩ። ካብ ሰበ ስልጣን መንግስቲ ኤርትራ ዝበጽሐና ሓበሬታ መሰረት፣ እተን መራኽብ ቀልጢፈን ንኽልቀቓ ዘድሊ ናይ ሰነድ መስርሕ ዳርጋ ተወዲኡ እዩ ክብል ገሊጹ። ንምንታይ እቲ ምርመራ ነዊሕ ግዜ ከም ዝወሰደ ክገልጽ እንከሎ፣ ብመሰረት ውሽጣዊ ሕጊ ኤርትራ፣ ከምዚ ዝበለ መስርሕ ምርመራ ሰለስተ ወርሒ ክወስድ ንቡር ምዃኑን ሰብ መዚ ኤርትራ ከም ዝገለጹሉ ሓቢሩ ኣሎ። ነቲ ጉዳይ ንምክትታል መዝነት ዝሃቦም ወኪል ኣብ ኤርትራ ከም ዘለዉ እቲ ትካል ገሊጹ ክብል እቲ ኣገልግሎት ዜና ጸብጺቡ ኣሎ። ብኻሊእ ዜናና ድማ፣ ሓላፊ ኣዕጽምትን ጅማውትን ዝኾነ ምኩር ዶክተር ሰለሙን ጸጋይ ዓሪፉ። ብሉጽ ሓኪም ዓጽሚ ዶክተር ሰለሙን ጸጋይ ኣብ ሆስፒታል ሓሊበት ዝሰርሕ ዝነበረ ኮይኑ፣ እቲ ዝሓደሮ ሕማም ሎሚ ዓሪፉ ኣሎ። ዶክተር ሰለሙን ጸጋይ ኣብ ናይ ካልኣይ መልቀቒ ፈተና ምሉእ 4 ነጥቢ ብምምጻእ ናብ ኣዲስ ኣበባ ዩኒቨርሲቲ ዝተጸንበረ ኮይኑ፣ ካብ ኣዲስ ኣበባ ብዶክተር ብምምራቕ ኣብ ኢትዮጵያ ብሓፈሻ ኣብ ሸራሮ ብትግሃት ከገልግል ድሕሪ ምጽናሕ፣ ኣብ መጀመርታ 1990 ንህዝቡ ከገልግል ናብ ሃገሩ ኤርትራ ተመሊሱ። ኣብ ኤርትራ ሆስፒታል ባጽዕን ሓሊበትን ብትግሃት ከገልግል ድሕሪ ምጽናሕ፣ ብፍሉይ ዓጽምን ጅማውትን ንኸጽንዕ ናብ ደቡብ ኣፍሪቃ ዘምርሐ ኮይኑ፣ ትምህርቱ ብብቕዓትን ብዝሕብን ነጥቢ ድሕሪ ምዝዛሙ፣ እንደገና ናብ ሃገሩ ተመሊሱ። ኣብ ኤርትራ ሆስፒታል ሓሊበት ዋና ሓኪምን ክፍሊ ሓኪም ዓጽምን ጅማውትን ኮይኑ ክሰርሕ ተመዲቡ። ጽንዓት ንስድራ ቤትን ፈተውትን ንምነ። ዝኸበርኩምን ዝኸበርክንን ተኸታተልትና፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ዝጸናሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታ ክሳብ ንራኸብ፣ ሰላምና ተመነና። በብዘለኹሞ ሰላም ንዓኹም ይኹን። ሰላም።